26 ሚያዝያ 2021 ካብዚ ካብ ከተማ ኑርንበርግ ጀርመን ዕዙ ሰላምታና ይብጻሕኩም ኣብ መላእ ዓለም ዘለኹም ተኸታተልትና ሎሚ Spiegel ዝተባህለት ኣብ ጀርመን ዓብዪ ጽልዋን ተፈላጥነትን ዘለዋ መጽሄት ንውልቀ መላኺ ኢሳያስ ኣፈወርቂ ዘቃልዕ ጽሑፍ ዘርጊሓላ ንሕና ድማ ናብ ትግርኛ ተርጉምናይ ኣለና ምሳና ጽንሑ ቅድሚ 3 ዓመታት ኣብ ኢትዮጵያ ሓደ መንእሰይ ፖለቲከኛ ናብ ስልጣን ምስ መጸ እቲ ተስፋ ዓብዪ ነይሩ ንመጻኢ ዲሞክራሲ ዕርቅን ሰላምን ንምስፋን ክሰርሕ ምዃኑ እውን ተመባጺዑ ነይሩ ምስ ጎረቤት ሃገር ኤርትራ ብምቅርራቡ ኸኣ ኣብ ዓመተ 2019 ተሸላሚ ናይ ሰላም ኖቤል ኮይኑ ብዓለም እውን ከም ሓደ ዓብዪ በዓል ራእይ ተዘመረሉ ይኹን እምበር ኣብ ቀርኒ ኣፍሪቃ ጽልዋ ክሕድር ተስፋ ዝተገብረሉ ኣብዪ ኣሕመድ ኩነታት ከምቲ ዝተገመተ ኣይከደን ኣብቲ ዞባ ሰላም ኣብ ክንዲ ዝሰፍን ብኣንጻሩ ጽልኢ ስዒሩ ኣብ ክልል ትግራይ ኣማኢት ኣሸሓት ሰባት ተመዛቢሎም ጾታዊ ዓመፅ በፂሑ ቀትለት ሰላማውያን ሰባት ተራእዩን ሚልዮናት ግዳያት ጥሜት ኮይኖምን እቲ ኣብ ከባቢ ዶባት ኤርትራ ዘሎ ቅልውላው ካብ ዝጅመር ድሮ 6 ኣዋርሕ ኮይኑ ብድሕሪ ዚ ኩናት እዚ ኣብ ቀርኒ ኣፍሪቃ መን ጎብለል ኮይኑ ወፀ ንመላእ ቀርኒ ኣፍሪቃ ናብ ዕግርግር ዘእተወ ፖለቲካ ይኸይድ ኣሎ ኣብዚ ዛዕባ ሓደ ጸብለል ሊሉ ዝረአ ሰብ ኣሎ ናይ ኤርትራ ውልቀ መላኺ ኢሳያስ ኣፈወርቂ ኢሳያስ ንዓመታት ካብ ዓለም ተገሊሉ ጸንሐ ኮይኑ ሕጂ ግን ኣብቲ ዞባ ሓይሉን ጽልውኡን ከርኢ ብምሉእ ቀልቡ ተቐልቂሉ ኣሎ ነቲ ኣብ መንጎ ፈደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ዝተፈጥረ ምፍሕፋሕ ብምዕባይ ከኣ ንናይ ውልቁ ጥቕሚ ንምሕላው ነቲ ሃገር ንምድኻም ይሰርሕ ኣሎ ናይ ኤርትራ ወተሃደራት ንኣብዪ ኣሕመድ ንምሕጋዝ ኣብቲ ኩናት ብተብተብ ኣትዮም ክሳብ ናብ ርእሰ ከተማ ትግራይ በፂሖም ኣካይድኦም ኣዝዩ ጭካነ ዝመልኦ እዩ ጃምላዊ ህልቂት ኣካይዶም ንስድራ ቤታት ኣብ ቅድሚ ውሉዳቶም ብምርሻንን ደቂ ኣንስትዮ ብምዕማፅን ከኣ ኣብ ህዝቢ ፍርሒ ክሕድሩ ተንቀሳቒሶም ኣሌክስ ደዋል ዝተባህለ ናይ ዓለም ናይ ሰላም ፋውንዴሽን ዳይሬክተር ካብ ታፍትስ ዩኒቨርሲቲ ሕብራት መንግስታት ኣሜሪካ ብኣብዪ ኣሕመድ ዝምራሕ ሰራዊት ኢትዮጵያ ብዘይ ሓገዝ ናይ ኢሳያስ ወተሃደራት ንሓደ ወርሒ እኳ ክሰርር ዘይክእል ሓይሊ ምዃኑ ይዛረብ ኢሳያስ ሎሚ ኣብ ፖለቲካ ኢትዮጵያ ዓብዪ ተዋሳኣይ ኮይኑ ኣሎ እዚ ከዓ ናይ ኣብዪ ዕሸላዊ ኣተሓሳስባ ዝፈጠሮ ሃጓፍ እዩ ሰራዊት ኣብዪ ኣሕመድ ኣብቲ ኣብ በበይኑ ክፋላት ኢትዮጵያ በብእዋኑ ዝውላዕ ሓድሽ ኩናት ላዕልን ታሕትን ይብል ኣሎ ኣብዪ ከዓ ንስልጣኑ ጨቢጡ ክሕዞ ኣይከኣለን ይፈራርሶ ኣሎ ኢሳያስ ኤርትራ ኣብ ዓመተ 1993 ብወግዒ ካብ ኢትዮጵያ ተፈልያ ሃገር ምስ ኮነት ክመርሓ ዝፀንሐ ሰብ ኮይኑ በቲ መታለሊ ጠባይ ዝፍለጥ ኣብዚ እዋን በቲ ካብ ዓለም ዝበፅሖ ፀቕጢ ተደሪኹ ሰራዊቱ ካብ ትግራይ ከውፅእ ምዃኑ እኳ እንተገለፀ ክሳብ ሕጂ ግን ኣብ ተግባር ኣይውዓሎን ሰራዊት ኤርትራ ካብ ኢትዮጵያ ክወፂኦም ኢልካ እውን ምእማን ከቢድ ይመስል እቲ ሕጂ ዝግለፅ ዘሎ ሓበሬታ ከዓ ሰራዊት ኤርትራ ናይ ሰራዊት ኢትዮጵያ ኣልባሳት ተኸዲኖም ተልእኽኦም ይፍፅሙ ምህላዎም እዩ ኤርትራ ኣስታት 6 ሚልዮን ህዝቢ ዘለዋ ንእሽተይን ኣዝያ ድኻን ሃገር ኮይና ማዕቀብ ከይተረፈ ዝወረዳ ሃገር እያ ይኹን እምበር ኢሳያስ ኣፈወርቂ ልዕሊ 200,000 ሰራዊት ከም ዘለውዎ ይግመት መብዛሕትኦም ካብዞም ኣባላት ሰራዊት ገደብ ኣብ ዘይብሉ ዕስክርና ዘገልግሉ እዮም ኢሳያስ ንነዊሕ ዕዋን ኣብ ስልጣን ብሂወት ክፀንሕ ዝኸኣለ ንዝኾነ ሓሳባት ስለ ዘይፃወርን ንድሕነቱ ጨካን ስጉምቲ ስለ ዝወስድን ኮይኑ ብናይ ክፍኣት ፖለቲካ ከዓ ኣብቲ ዞባ ሊቅ እዩ ኢሳያስ መዓሲኻ ሃገራዊ ምርጫ እተካይድ ተባሂሉ ብሓደ ናይ ኣህጉራዊ መደበር ቴሌቭዥን ጋዜጠኛ ኣብ ዝተሓተተሉ ከመይ ዝበለ ምርጫ ኢሉ ድሕሪ ምምላሱ ምናልባት ድሕሪ 10ታት ዓመታት ክብል ሓሳቡ ገሊጹ ነይሩ ኣብ ነሓሴ 2018 ኤርትራን ኢትዮጵያን ናይ ሰላም ውዕል ፈሪመን ነይረን ሽዑ እቲ ለውጢ ናብ ኤርትራ ገጹ እውን ክቕልቀል እዩ ዝብል ተስፋታት ነይሩ ኢሳያስ ንሃገሩ ትንፋስ ክህባ ማዓፅኡ ክኸፍትን ገለ ካብ ሰራዊቱ ብምጥያስ ከኣ ገንዘቡ ናብ ትምህርቲ
ጥዕናን ልምዓትን ከውዕል እውን ተገሚቱ ነይሩ ይኹን እምበር እቲ ኩሉ ተስፋታት ቅሂሙ ተሪፉ ንኢሳያስ ጉዳይ ትግራይ ጉዳይ ሕነ ምፍዳይን ቂምታን እዩ ተጋሩ ንዳርጋ 30 ዓመታት ንኢትዮጵያ ኣመሓዲሮም እዮም ካብ 1998 ክሳብ 2000 ዓ.ም ምስ ኤርትራ ኣብ ዝነበሮም ደባዊ ኩናት ከዓ ኣስታት 100,000 ሰብ ካብ ክልቲኡ ወገን ሃሊቑ እዩ ኢሳያስ ኣብ ልቡ ዓሚቕ ጽልኢ ዘሕደረ ሰብ እዩ እቲ ኣብ ልዕሊ ህዝቡ ዝወረደ ድኽነትን ስቓይን ብሰንኪ ኢትዮጵያን እቶም ንዓኣ ዘመሓደሩን ዝተኸስተ ሕማቕ ኣጋጣሚ ምዃኑ እዩ ከም መኻኒ ዝፍትን ኣብ ዩኒቨርሲቲ ኖርዌይ ዝርከብ ሓደ ንኤርትራ ዘጽንዕ ምሁር ኢሳያስ ነቲ ኣብ ትግራይ ዝኸይድ ዘሎ ኩናት ብሓጎስ ከም ዝቕበሎን ከፋፊልካ ግዛእ ብዝብል መሪሕ ስነ ሓሳብ ከም ዝኽተልን ብተወሳኺ ኣብ ኩናት ተሓቢኡ ከም ዝነብር ይገልጽ ኢሳያስ ነቲ ኣብ ቀርና ኣፍሪቃ ዝፍጠር ዘይምርግጋእ መዝሚዙ ናብ ጥቕሙ የውዕሎ ሎሚ ኬንያን ሶማልያን ናይ ዶብ ምስሕሓብ ኣለወን ናይ ሶማል ቀዳማይ ሚኒስተር ኢሳያስ ብዘሕደረሉ ጽልዋ ተበጊሱ ዕድመ ስልጣኑ ብዘይሕጋዊ መስርሕ ንኽልተ ዓመታት ከም ዝናዋሕ ገይሩ ናይ ኢሳያስ ጽልዋ ኣብ ዶባት ሱዳንን ኢትዮጵያን ኣብቲ ኣልፋሽቃ ዝተባህለ ስቡሕ ናይ ሕርሻ መሬት ዘሎ ንክልል ኣምሓራን ሱዳንን ዘሰሓሕብ ዘሎ መሬት እውን ቀሊል ኣይኮነን ገለ ጸብጸባት ከም ዝሕብርዎ ሰራዊት ኤርትራ ኣብ ጎድኒ ኣምሓራ ብምስላፍ ኣብቲ ኸባቢ ከም ዝንቀሳቐሱ እዩ ኢሳያስ ኣብ ቅልውላዊ ቀርኒ ኣፍሪቃ ንበይኑ ጥራሕ ተሓታቲ ክኸውን ኣይክእልን እዩ ይኹን እምበር ንሱ ነቲ ዝፍጠር ዕግርግር መሊሱ ነዳዲ ብምውሳኽ ዝተወሳሰበ ክኸውን ልዑል ኣበርክቶ ኣለዎ ጸብጸባት ሕቡራት ሃገራት ከም ዘመላኽትዎ ኣብ ቀርኒ ኣፍሪቃ ኣስታት 9.52 ሚልዮን ህዝቢ ኣብ ውሽጢ ሃገራቶም ተመዛቢሎም ኣለዉ 30 ሚልዮን ህዝቢ ብጥሜት ይሰቐዩ ኣለዉ ኣብዚ እዋን ዋላ እኳ ኣህጉራዊ ጸቕጢ ተፈጢሩ ሕብረት ኣውሮጳ እውን ኣብ ልዕሊ ኤርትራ ማዕቀብ እንተንበረ ኢሳያስ ግን ኣይከሰረን ንሱ ሰራዊቱ ናብ ኢትዮጵያ ብምእታውን ኣብ ኩናት ብምሕጋዙን ብመንግስቲ ኢትዮጵያ ገንዘብ ተኸፊልዎ እዩ ሕወሓት ከዓ ካብ ዝነበሮም ስልጣን ወሪዶምሉ እዮም እዚ ከምዚ እናሃለወ ኢትዮጵያ ተዳኺማትሉ እያ ልዕሊ ኩሉ ግን እቲ ወትሩ ዝሓልሞ ሕልሙ ሰሚሩሉ እዩ ሓያል ኮይኑ ጸብለሊሉ ክርአ ተመኒዩ ቀኒዕዎ ከዓ ክቡራት ተኸታተልትና እዚ ክሰምዖ ጽናሕኩም ቃል ብቓሉ ካብ ጀርመናዊት መጽሄት ሽፒግል ዝተርጎምናዮ ሎሚ ዝተዘርግሐ ጽሑፍ እዩ ነይሩ ጸሓፊኡ ጋዜጠኛ ፍሪትስ ሻፒ ዝበሃል ምናልባት እቶም እዚ ጽሑፍ ዘይተሰማምዓኩም ነዛ መጽሔት ተሓባባሪት ጁንታ ክትብልዋ ትኽእሉ ኢኹም ንሕና ግን ናይ ሎሚ መደብና ኣብዚ ዛዚምና ኣለና ብሩኽ መዓልቲ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ጽሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብያ ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ